ሚያዝያ ዕለት 22 ክሳብ ሚያዝያ ዕለት 26 2015 ክታበት ኒፍዮን ዕደላ ቫይታሚን ኤን ብሃገር ደረጃ ኣብ ኩለን ዞባታት ከካይድ እዩ። ክታበት ኒፍዮ ካብ 9 ወርሒ ክሳብ 5 ዓመት ዕድመ ህጻናት፣ ዕደላ ቫይታሚን ኤ ኸኣ ካብ 6 ወርሒ ክሳብ 5 ዓመት ዝዕድሚኦም ህጻናት ክወስዱ ስለ ዝኾኑ፣ ደቅና ኣብ ተጠቒሱ ዘሎ ናይ ክታበት ዘመተ መዓልታት ኣብ ጥቓና ዘሎ ትካላት ጥዕና ወይ ግዝያዊ ዝቖመ ናይ ክታበት ነቑጣ ወሲድና ነኽትቦምን ቫይታሚን ኤ ከም ዝወስዱን ንግበር። ሕማም ንፍዮ ብክታበት ክንከላኸሎ እንኽእል ተላባዒ ሕማም እዩ። ኣብ እዋኑ እንተዘይተሓኪሙን ክታበት እንተዘይተወሲዱን ድማ ከም ዑረት ዓይኒ፣ ምጽማም እዝኒ፣ ረኽሲ ሳምቡእ ኣስዒቡ ክሳብ ስንክልናን ሞትን ከስዕብ ዝኽእል ሕማም እዩ። ምውሳድ ቫይታሚን ኤ ድማ ብዙሕ ረቋሒታት ኣለዎ። ንኣብነት፣ ሕማም ናይ ምክልኻልን ምጽዋርን ዓቕሚ ይሕይል። ካብ ጋህምን ዑረትን ይከላኸል፣ ከምኡ እውን ንዕቤት ቆልዑ ይሕግዝ። ስለዚ ኩሎም ወለድን መቕርብን ደቅኹም በዚ ኣብ ላዕሊ ዝተጠቕሰ ዕለታት ናይ ንፍዮ ክታበት ከም ዝኽተቡን ቫይታሚን ኤ ከም ዝወስዱን ግበሩ። ሚኒስትሪ ጥዕና።